ዝኸበርኩምን ዝኸበርክን ተኸታተልቲ ድምፂ ሓፋሽ ኤርትራ፣ ካብዚ ምቕጻል እምበኣር ኣብ ኮሌጅ ጥዕና ብዓውዲ ስነ መድሃኒት ብልዑል ነጥቢ ዝተመረቐ ሃብሮም ተምሃራይ ዝተገብረ ዕላል ቀዳማይ ክፋል ኢና ኣብ መደብ ሃብሮም ክነቕርበልኩም ተዳይና ዘለና። ናብ ምሉእ ትሕዝትኡ ከሰጋግረኩም። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ከመይ ቀኒኹም? ሰሙናዊ መደብ ሃብሮም ጀሚርና ኣለና። ኣብዚ ናይ ሎሚ ድማ ከም ወትሩ ሓደ ጋሻ ሒዝና መጺና ኣለና። ሎሚ ቀሪብናያ ዘለና ጋሻ ኣብ ኮሌጅ ጥዕና ብልዑል ነጥቢ ትምህርቱ ዝዛዘመ እዩ። ስለዚ ካብ ዞባ ደቡብ ኢኻ መጺኻና ዕድመና ኣኽቢርካ እሞ መጀመርያ ብስም ሰማዕቲ ድምቕ ዝበለ ምስጋና የቕርበልካ። ብምቕጻል ከኣ ሓፈሻዊ ድሕረ ባይታኻ ከተላልየና። ሕራይ የቐንየለይ። ቀዳምነት ካብታ ንእሽተይ ተመክሮ ደላትኒ ነቲ ህዝቢ ከካፍሎ እዚ ብምዕዳምኩም የመስግን ማለት እዩ። ኣነ ዮናታን ርእሶም ሰሎሞን ይበሃል። ኣብ ዓዲ ሓንሶ ትበሃል ኣብ ዞባ ደቡብ ንዞባ እምኒ ሓይሊ ተወሊደ ዓብየ ማለት እዩ። ካብ ሓረስቶት ዝኾኑ ስድራ ተወሊደ። ከምቲ ኩሉ ወዲ ሓረስታይ ዝዓብዮ ኣተዓባብያ ምሕላው ከብቲ ድዩ ማሕረስ ድዩ ከምቲ ናይ ሃገረሰብ ኣተዓባብያ ዓብየ። ዕድመይ ንትምህርቲ ምስ ኣኸለ ኸዓ ከምቲ መንግስቲ ቀሪብዎ ዘሎ ዝርግሐ ናይ ቤት ትምህርቲ ኣብ ውሽጢ ዓድና ገና ወዲ 6 ዓመት ከይኣኸልኩ ትምህርቲ ክኣቱ ክኢለ። ሽዑ ምስ ኣተኹ ቀዳማይ ዓመት ተማሂረ ክሓልፍ ስለ ዘይከኣልኩ ደሓን ከም መዋእለ ህጻናት ይኹኖ እስከ ተባሂሉ ኣብ 6 ዓመተይ ቀዳማይ ክፍሊ ክጅምር ክኢለ ማለት እዩ። ኣብኡ ካብ ቀዳማይ ክሳብ ሓሙሻይ ክፍሊ ተማሂረ ማለት እዩ። ብድሕሪኡ ናይ ማእከላይ ደረጃ ካብ ሻድሻይ ክሳብ ሻሙናይ ክፍሊ መገዲ ሰዓት እንዳኸድኩ ቤት ትምህርቲ ክደብዕር ትምህርተይ ዛዚመ ማለት እዩ። ድሕሪ እዚ ኣቦይ ኣብ መንደፈራ ስለ ዝኾነ ሰራሕተኛ እንዳባድረ ወይ ኣሕዋት ካፑቺኖ ትበሃል ቤት ትምህርቲ ኣላ። ኣብኡ ከእትወካ እየ ይብለኒ ነይሩ። ገና ሻድሻይ ሻብዓይ ክፍሊ ከለኹ ንፉዓት ተምሃሮ ልዑል ደረጃ ጀነራል ደምፅኡ ስለ ደእቱ ኣብኡ ኣቦይ ከመዝግበኒ ክኢሉ ናይ ካልኣይ ደረጃ ትምህርቲ ማለት እዩ። ካብ ቤት ትምህርቲ ክደብዕር ከይደ እስከብሎ ኮይነ ገዛ ተኻርየ ማለት እዩ። ብናይ ስድራ ደገፍ ህይወተይ እንዳመራሕኩ ናይ ካልኣይ ደረጃ ትምህርተይ ከዓ ክዛዝሞ ክኢለ ማለት እዩ። ቀዳማይ ቀዳማይ እንዳወፀኹ ዋላ ካፑቺኖ እውን ምስቶም ተወዳደርቲ ተምሃሮ ኮይነ ዛዚመ እየ ማለት እዩ። ድሕሪ እዚ ከምቲ ኩሉ ኤርትራዊ ተምሃራይ ዝወርዶ ናብ መደበር ታዕሊምን ትምህርትን ሳዋ ክወርድ ክኢለ ማለት እዩ። እዚ ከዓ ከም ኩሉ ኤርትራዊ መንእሰይ ብክልቲኡ ብትምህርትን ብታዕሊምን ዕዉት ኮይነ ዛዚመ ብፅቡቅ ተወዲኡ። ኣብ ማትሪክ ከዓ 3.8 ብምምዝጋብ ናብ ኮሌጅ ማይ ነፍሒ ተፀንቢረ። ኣብዚ ከዓ ቀዳማይ ዓመት 3.9 ብምምዝጋብ ናብ ዓውዲ ፋርማሲ ክፅንበር ክኢለ። ዓውዲ ፋርማሲ ከዓ ድሕሪ ናይ 4 ዓመት ብዕዉት ብዓውዲ ፋርማሲ ዝሓለፈ 15 ጥቅምቲ ክንምረቕ ክኢልና ማለት እዩ። ኣጠቓቕማ ግዜኻ ከመይ ነይሩ? እንታይ ኣገባብ ትጥቀም ነይርካ? እቲ መባእታ ኣይርዳእካን እዩ ደሓን። ዝኾነ ናይ መጽናዕቲ ግዜ ገለ ዝበሃል ኣይነበረናን። ደሓር ኣብ ማእከላይ ደረጃ በብቑሩብ ማለት እዩ። ፈተና ክትበሃል ከለኻ ተጽንዕ። እቲ ቀንዲ ግን መጽናዕቲ ዝጀመርኩዎ ኣብ ካልኣይ ደረጃ ኣብ ኣሕዋት ካፑቺኖ ማለት እዩ። ደሓር ቁሩብ ጸቕጢ እውን ኣሎ። ኣብ ዓዲ ንፉዕ ተምሃራይ ነርካ፣ ናይ ዩኒት ትወስድ ነርካ፣ ናብ ክሳብ 98 ሚእቲ ጀነራል ዘምፅኡ ተምሃሮ፣ ማራ ተወዳደርቲ ተምሃሮ ዘለዎ ቤት ትምህርቲ ኢኻ ትኸይድ ዘለኻ። እዚ ኩሉ ቁሩብ ጸቕጢ ይፈጥረልካ ማለት እዩ። ሓንሳብ ንፉዕ ነርካ ኣብኡ ምስ መጽኻ ድማ ብልጫ ለሚድካ መቸን ኣቋርጽ ኣይመጸካን እዩ፣ ኣይትቕበሎን ኢኻ እውን። ሕጂ እዚ ቁሩብ ጸቕጢ ይፈጥረለይ ነይሩ ማለት እዩ። ከምቲ ኩሉ ሰብ ንግሆ ተሲኤ ቁርሰይ ገይረ ንትምህርቲ ክሳብ ሰዓት 6ን ፈረቓን ገለ ትምህርቲ ኣለና ማለት እዩ። ካብኡ ምስ መጻኹ ምሳሐይ ገይረ ተመሲሐ ማለት እዩ። ናይ ዕረፍቲ ግዜ ንእሽተይ ክሳብ ሰዓት 2 ርዳእ ደቂሰ ናይ ሰዓት ብዙሕ እኳ እቲ ድቃስ ሽዑ ኣይነበረን፣ ግን ድሕሪ ምሳሕስ ኖርማል ትዛነ ማለት እዩ። ካብኡ ዝኾነ ድውጥጠኒ ነገር ኣይነበረን። ክሳብ ሰዓት 5 ክሳብ 6 ከባቢ ዘሎሲ ናጻ ናይ መጽናዕቲ ግዜ ይደሊ። እቲ ቤት ትምህርቲ ዋላ ከም ልሙድ እንታይ ነይሩ፣ ድሕሪ ሰዓት 2 ላይብረሪ ትኸይድ፣ ሰዓት 2 ናብኡ ንኸይድ። ምስ ኣዕሩኽትና ምሳይ ድወድኡስ ክልተ ኣለዉ እስኩብል ሕጂ ከም ፕላን ከም ዕላማ መብዛሕትኡ ግዜስ ድሕሪ ሰዓት 2 ኣብቲ ላይብረሪ ከይድና ነጽንዕ ነጽንዕ ንተሓታተት። ጥራይ በይንኻ ምንባብ ደይኮነ መጽናዕቲ ክበሃል ከሎ በይንኻ ቀይነ ምንባብ ምስ መጽሓፍ ጥራይ ኣይኮነ። ተጽንዕ ካልኩሌሽን እንተኮይኑ እስከዚኣ ስራሕያ እስከዚኣ ብዙሕ ትተሓታተት ማለት እዩ። እንታይ እዩ ዝገብረካ እቲ ምትሕትታት ከዓ ከም ዘጽናዕካዮ መተኣማመኒ እዩ እኮ ምትሕትታት። ድሕሪ ሓቲትካ ኣጽንዕ ጸኒሕካ እቲ ዘይመሊስካ ኣየጽናዕክዋን ማለት እዩ። ክምለስ ኢኻ ግድን። ሕጂ ምስቶም መማህርተይን ኣዕሩኽተይን ኮይንና ማለት እዩ ጽቡቕ ናይ መጽናዕቲ ግዜ ነይርና። ድሕሪኡ ገዛና ንኸይድ ሓደ ሓደ ግዜ ኣብ ገዛ ኮይኖም ነጽንዓሉ ጽቡቕ ናይ መጽናዕቲ ግዜ ነይርና። ሕጂ ኣብዚ እየ እቲ ናይ መጽናዕቲ ለሚደዮ። ብእዋን እየ ዝድቅስ፣ ምሸት ተኺኢለ ሆምወርክ እየ ዝሰርሕ ነይረ። ኣብቲ ሽዑ እዋን ዋላ ሞባይል ኣላርም መተስኢ ከማን ኣይነበረትንን። ይድቅስ ብእዋኑ ሓንቲ ጽብቕቲ ናይ ሰዓት ግዜ ዝነበረትኒ፣ ጌና ሰዓት 5 ተኾይና ይትስእ ነይረ። ኣለማሚደዮ ድየ ኮይነ፣ ባዕላ እታ ነብሰይ 5 ከባቢ ወጋሕ ክብል ከሎ ይትስእ። ሽዑ በቃ ክሳብ ሰዓት 6:30፣ ናይ ሰዓትን ፈረቓን ከባቢ ጽቡቕ የጽንዕ ማለት እዩ። ሽዑ ዘጽናዕካዮ ትምህርቲ ኣይከይድን እዩ ኣብ ርእስኻ። ሓንጎልካ የዕሪፉ፣ ተሓዲሱ ስለ ዝኣትዎ ብጣዕሚ ጽብቕቲ ናይ መጽናዕቲ ግዜ ነይራትኒ ማለት እዩ። ከም ተመክሮ ክህቦ ዝኽእልሲ እንተኽኢሉ ከምኣ ክገብር ንዝኾነ ተማሃራይ ይምዕዶ ማለት እዩ። እቲ ናይ ፒር ኤዱኬሽን፣ እቲ ናይ ገለ ብዙሕ ኣይነበረን። እቲ ተወዳዳርነት ምፍጣር ካብኡ ዝዓቢ ነገር ክገብረልካ ዝኽእል ኣሎ ኮይኑ ይስምዓኒ። ከም ዝበልኩኻ፣ ታሽዓይ ክፍሊ ኣብ ዝኣተኹሉ እቲ ቤት ትምህርቲ ምስ ኣተኻ ፈለማ ይሕድሰካ እዩ። ምስቲ ደቂ ከተማ ምዃኖም ኢንግሊሽ ብዙሕ ዝዛረቡ ትሰምዕ። ንስኻ ሕጂ ዋላ ብዓድስ ኢንግሊሽ ምዝራብ ብጌጋ ዝርድእዎ የሕፍረካ እዩ ነይሩ ማለት እዩ። ስለ ዘይነዘውትሮ ፈለማስ ትሽርሸር ኢኻ። ኣነ ነብሰይ ብጣዕሚ ኣትሒተ እየ ዝሪኣ ነይረ። ምስቶም ቀዳሞት 10 ክውድእ እየ ዝብል ኣብ ርእሰይ እውን ኣይነበረን። ሕጂ ቀዳማይ ሴሚስተር ገዛ ዕረፍቲ ክልተ ሰሙን ከይደ ምስ ተመለስኩ፣ ምጽእ ምስ በልኩ እቲ ዋርድያ ናይቲ ቤት ትምህርቲ ሳልሳይ እምበር ወጺኻ ገለ ይብለኒ። ደሓር ናይ ብሓቂ ከይደ ምስ ኣረጋገጽኩዎ እንታይ ክብል ክኢለ፣ ዋላ ኣብዚ ተወዳዳሪ እባ ኢኻ ትብል። ሽዑ ሓንሳብ እንድሕር ደኣ ንፉዕ ኢልካ ርእስኻ ኣእሚንካዮ ኢኻ፣ መሊስካ ኢኻ ትነፍዕ እምበር ኣይትሓምቕን ኢኻ ማለት እዩ። ካልኣይ ሴሚስተር ሽዑ ካልኣይ ዋላ ክወጽእ ክኢለ መሊሸ ማለት እዩ ሓይለ። ብሓፈሻ ንኹሉ ሰብ ዝጸሉ ነገራት ኣሎ ማለት እዩ። ቀዳምነት ትምህርቲ ብሓንቲ ግዜ ተምጽኦ ኣይኮነን፣ ምሳኻ ዝዓቢ። ቀዳማይ ክፍሊ ጽቡቕ ገይሩ ከየጽንዓ ካልኣይ ክፍሊ ክትርድኦ ኣይትኽእልን እያ። ካልኣይ ክፍሊ ከምኡ እንዳበለ ደረጃ ብደረጃ እዩ ዝዓቢ። እንድሕር ናይ መባእታ ትምህርቲ ጽቡቕ ከይዛዘምካ፣ ከይተረድኣካ ሓሊፍካ፣ ኣብ ማእከላይ ደረጃ ክትሽገር ምዃንካ ፍሉጥ እዩ። ማእከላይ ደረጃ ከይሓዝካ ተሓሊፍካ እውን ካልኣይ ደረጃ ዋላ ሓንቲ ክትገብሮ ኣይትኽእልን ኢኻ። ሕጂ እንታይ ምሳኻ ክትዕብዮ ክትክእል ኣለካ፣ ምሳኻ ክዓቢ ክኽእል ኣለዎ። ሕጂ ናይዚ ቀንዲ ጸለውቲ ከኣ ኣነ ኮይኑ ዝስምዓኒ ወለዲ እዮም። ዝኾነ ቆልዓ ቀዳማይ ክፍሊ ምስ ኣእተኻዮስ፣ ምናልባት ብስምዒት በቲ ኣብ ገዛ ዝህብዎ ሞራል ገለ እዩ ዝኸይድ እምበር፣ ጥቕሚ ናይ ትምህርቲ ተረዲእዎ ኮይኑ ኣይስምዓንን እዩ። ኣብዚ ወለድኻ ጽቡቕ ዝኾነ ድሕረ ባይታ ንኽትሕዝ ክሕግዙኻ ክኽእሉ ኣለዎም። ትምህርቲ ትኸይድ እንዲኻ፣ መምህር ዓቕሙ ክምህረካ እዩ። ወለድኻ ከኣ ክከታተሉኻ ክኽእሉ ኣለዎም፣ ከተባብዑኻ ክኽእሉ ኣለዎም። ቀንዲ ሞራል ማለት እዩ። ኣነ ካብ ተመክሮይ ማለት እዩ፣ ትምህርቲ ማዕረ ክንደይ ኣገዳስነት ከም ዘለዎ ኮነ ኢሎም ዋላ ከምዚ ከምዚ ኣይበሉኻ፣ ግን እቲ ኣብ ገዛ ልዕሊ ዕላል ብዛዕባ ትምህርቲ ትዛረቦ ከይተረድኦ እቲ ቆልዓ ይወስዶ እዩ። ትምህርቲ እንታይ ዝዓብስ እዩ፣ መን ተማሂሩ፣ እንታይ ዝገበረ እንድሕር ክብል ተሰሚዕዎ፣ እቲ ቆልዓ ብዛዕባ ትምህርቲ ዋላ ሓንቲ ኬር ክገብር ኣይግደስን እዩ። ምኽንያቱ ኣገዳሲ ኮይኑ ንዕኡ ኣይክስምዖን እዩ ማለት እዩ። ወለዲ ሕጂ ኣብዚ ትምህርቲ ምስኦም ከዕብይዎ ከም ዘለዎም ዓቕሞም ክጽዕሩ ክኽእሉ ኣለዎም ማለት እዩ። እቶም መሰረት ናትካ ንሶም እዮም። ከም ዝበልኩኻ ሽዑ ፍቕሪ ትምህርቲ ይሓድረካ። ፍቕሪ እንድሕር ሓዲርካ ምስ ዘፍቀርካዮ ግዜኻ ምስኡ ተሕልፎ፣ ክትፍለዮ ኣይትደልን። ፍቕሪ ትምህርቲ እዩ ዝሓድረካ። ንኣብነት ኣብኩር ተኢሎምኻ ክተብኩር ኣይትደልን። ተገዲስካ መምህር ክምህር ከሎ ጽን ኢልካ ትሰምዖ። እዚ እተን ቀንዲ መሰረት ወለድኻ ክትሕዙኻ ክኽእሉ ኣለዎም። ደሓር ኣብ ክላስ ጽን ኢልካ ምስማዕ። መኽየዲኻ ናብ ትምህርቲ ክትፈልጥ ክትክእል ኣለካ። ሓንሳብ ሓንሳብ ዕላማኻ ዘይምፍላጥ ዝበሃል ኣሎ። ትምህርቲ ከይድካ ስድራኻ ክትሕግዞም ዝግብኣካ ገዲፍካዮም ከይድካ። ንኣብነት እሶም በቲ ናትና ዝነበረ ክዓጽዱ ክሓርሱ ንዓኻ ንትምህርቲ ኣፋንዮምኻ ኣለዉ። ንስኻ ትምህርቲ ከይድካ መምህር እንዳመሃረ ትምህርቲ ዘይትሰምዕ ትኸይድ ተሃሊኻሲ ኣይ ንስድራኻ ሓጊዝካ ኣይ ንስኻ ተጠቒምካ። ኣብ ክላስ ጽን ኢልካ ምስማዕ። ኣብ መጽናዕቲ ብዙሕ ኣይኮኑ። ዋላ እቲ መጽናዕቲ ዝለመድኩሉ ግዜ እውን ማእከላይ ደረጃ ሻሙናይ ክፍሊ ምስ ከድኩ እየ እቲ ናይ መጽናዕቲ ከመይ ምዃኑ ናይ ብሓቂ ክርዳእኒ ክኢሉ። ኣብ ክላስ ግን ዋላ ዝዛረበኒ ሰብ ፍጹም እየ ዘይፈቱ። ኣብ ቅድሚት እየ ኮፍ ድብል፣ ጽን ኢለ ንመምህር ይሰምዖ። ኩላ እታ ዝበላ የእትየያ ይኸይድ ማለት እዩ። ዋላ ቁሩብ ኣንብብ ተቢለዮስ ይርዳእ። እቲ መሰረታዊ ንመምህርካ ጽን ኢልካ ምስማዕ፣ ወለዲ ኸኣ መሰረት ክፈጥሩሎም ክኽእሉ ኣለዎም። ጽቡቕ፣ ዓበይቲ ነጥብታት ኢኻ ኣልዒልካ። እቲ ቀዳማይ ወለድኻ መሰረት ከትሕዙኻ ኣለዎም፣ ፍቕሪ ትምህርቲ ከሕድሩልካ ክኽእሉ ኣለዎም። እቲ ካልኣይ፣ እቲ ቀዳመይቲ ትምህርትስ ኣብ መንጎ መምህርን ተምሃራይን ዘላ እያ። ነዚኣ ኸኣ ብግቡእ ክትከስባ ክትክእል ኣለካ። እቲ ድሕሪኡ ዘምጻእካዮ ኸኣ ኣገባብ መጽናዕቲ እዩ። እኹል ናይ መጽናዕቲ ግዜ ከም ዝህልወካ ምግባር እዩ። እቲ ካልኣይ ናይ ጉጅለ ምይይጣት፣ ሕቶን መልስን እናገበርካ ምምይያጥ፣ ኣብኡ ንዘይተረድኣካ ከኣ ዳግማይ መጽናዕቲ ከም ዝርድኣካ ምግባር እዩ። ሳልሳይ ከኣ ብእዋኑ ደቂስካ ብእዋኑ ከም ትትስእ ንግሆ ኣጽኒዕካ ናብ ትምህርቲ ከም ትኣቱ ከም ኣገባብ መጽናዕቲ ሓቢርካና። ኣብ ሳዋ ዝጸናሕካሉ ከ ከመይ ኣገባብ መጽናዕቲ ነይሩ? ኣብ ሳዋ ማለት እዩ። ንክልተ ዕላማ ትወርድ ከም ዘለኻ ፈሊጥካ እንድሕር ደኣ ወሪድካ፣ ሳዋ ብጣዕሚ እዩ ጥዑም። መንግስቲ ተቐረበልካ፣ በሊዕካ ኢኻ ትኸይድ። ደሓር እቲ ካብ ስድራኻ ፍልይ ምባል፣ ማሕበራዊ ህይወት ኣቐዲምካ ምስ ኣዕሩኽትኻ፣ ምስ ገለ ምስ ገለ ትለምዶ ኢኻ። ኣብ ትምህርቲ እንድሕር ደኣ መጺና፣ ኣብ ሳዋ ብዙሕ ሓገዛት እዩ ዘሎ። ቀዳምነት እቲ ናይ 12 ክፍሊ ትመሃሮ ኢኻ። ደሓር ናይ ድግማ ንማትሪክ መዳለዊ ተባሂሉ ኣብ ገዛኻ መጺኦም ናይ ምሸት በቶም መምሃራን ዝወሃበካ ትምህርቲ ኣሎ። ፒር ኤዱኬሽን ዝበሃል ትምህርቲ ኣሎ። ተምሃሮ ንተምሃሮ ማለት እዩ። ሕጂ ኣነ ንኣብነት እንተኾይነ ናይ ማትስ ፒር ኤዱኬተር እየ ነይረ፣ ናይ ቁጽሪ ማለት እዩ። ተምሃሮ ንተምሃሮ ማለት እዩ። ኣነ ናይ ቁጽሪ ነይረ። ቁጽሪ ቁሩብ ጽቡቕ ባክግራውንድ ስለ ዝነበረኒ፣ ንኽገርመካስ ኣብ ሳዋ ከይደስ ቁጽርስ ኣየጽናዕኹን ክብል ይኽእል። እታ ፒር ኤዱኬሽን ምዃን ሓደ ንነብሰይ እንዲ ቀንዲ ዝዓበየ ጠቒመ ኢለ ዝሓስብ፣ ካብኡ ክመሃር እየ ዝበለ ከዓ ተማሂሩ ክኸውን ይኽእል ኢለ ይሓስብ ማለት እዩ። በቲ ዓቕምናስ እታ ናይ ፒር ኤዱኬሽን ትምህርቲ ንገብራ ነይርና ማለት እዩ። ሕጂ እዛ ፒር ኤዱኬሽን ትበሃል ጥራይ ነቲ ተምሃራይ ኣይኮነን፣ ቀንዲ ነቲ ፒር ኤዱኬተር እያ ትሕግዞ፣ ነቲ ዝምህር እያ ዘሎ ትሕግዞ። ምኽንያቱ ዋላ ትኽበደካ እሞ ብዓቕምኻስ መምህር ተባሂልካ እንዲኻ ኮንካ ዘለኻ፣ ሓላፍነት ተሰኪምካ ኣሎ። ሕጂ ብዝተኻእለካ ኣብኡ ደሎ ይበርትዕ፣ ይፍኮስ፣ ሕቶታት ኩሉ ክሰርሐለት ልዕሊ መጽናዕቲ ተጽንዕ ኣለኻ ማለት እዩ። ብዙሕ ሪፈር ክትገብር ኢኻ። ዋላ ዝኣብየካ እኮ ንዕሩኽትኻ ሓቲትካ ክትከውን ትኽእል ኢኻ። ንእግረ መገድኻስ ትመሃር ኢኻ ዘለኻ። ድሕሪኡ እዚ ኩሉ ፍልጠት ተኣኪቡ ከም ዝበልካዮ ናብ ማትሪክ እታ መወዳእታ። ናይ ማትሪክ ቀዳምነት ርእሰ ተኣማንነት እዩ። ካብ ቀዳማይ ክፍሊ ኣትሒዙ እንዲ ሰብ ዝፍተን። ናይ ማትሪክ ግን ከምዚ ናይ ሞትን ህይወትን ዝዓይነቱ ጌርካ ርእስኻ ስለ ተናውጾ፣ ገለ ሰብ ዋላ ምስ ፍልጠቱ ከሎ ንኸምጽእን ዘይከምጽእን እዩ ዝሽርሽር። ገለ ሰብ ከኣ ጸቕጢ ናይ ስድራ ዘለዎም ዝሽርሽር ሰብ ኣሎ። ንስኻ እቲ ዘጽናዕካዮ ኢኻ ኣብኡ ክተርእዮ ዘለካ እምበር፣ ብዛዕባ ክንደይ ከተምጽእ ኣለካ ተጨኒቕካ ኣይኮንካን ክትኣቱ ዘለካ ናብ ማትሪክ። ኣቐዲምካ ናይ ማትሪክ ነብረ ሕቶታት ትሰርሕ ኢኻ። ካብዚስ ፍሉይ ነገር የብሉን ኢልካ ኢኻ ንነብስኻ ተእምና። ቁሩብ ክቕየር ይኽእል እዩ፣ ግን ንሱ እዩ ማለት እዩ። ፍሉይ መትረፊ ኢሉ ዝዳሎ ሕቶ እኮ የለን። ኣቐዲምካ ናይ ማትሪክ ትሰርሕ ተነርካ ነብስኻ ክሽርሽር ኣይብልካን ማለት እዩ። ኣብቲ ፈተና ቁሩብ እንታይ ጸገም ኣሎ? ናይ እንግሊሽ ክልተ ፓሴጅ እየን ዘለዋ። ኣየነይቲ ትቐለልካ ዋላስ ክትመርጽ ኣለካ? ካብታ ንዓይ ዘጓነፈትኒ ፎልት ማለት እዩ ክነግረካ። ሕጂ ኣርእስቲ ምሽ ትሪኦ፣ በቲ ዝቐለልካ፣ በቲ ትፈልጦ ኢኻ ክትጅምር ዘለካ። ኣቐዲመ ኣብታ ብርትዕቲ ዝነበረት ፓሴጅ ብዙሕ ግዜ ኣሕሊፈ፣ ነቲኣ ዳርጋ ኣብ ናይ ሃታ ሃታ ግዜ ክምልሳ ተገዲደ ማለት እዩ። ዓባይ ጌጋ ዝፈጠርኩዋ፣ ብኡ መጠን ከኣ እንግሊሽ እሳ እያ ቢ ከይዳትኒ፣ 3.8 ምጽአ ማለት እዩ። ሕሉፍ ጌጋኻ ብዙሕ ትመሃረሉ ጥራይ እዩ ዘለካ ማለት እዩ። እስከ ኣብኣ ከለኹ ናይ ማትሪክ ንእሽተይ ካብ ተመክሮኻ ሕቶ ክውስኸካ፣ ቀዳመይቲ እንግሊሽ ፈተና እንተ ደኣ ኣልያ፣ ፈተነኦም ውድብ ኣቢሎም ምስ መጹ፣ ቀዳመይቲ እንታይ ኣውጺእካያ? ካልኣይቲ እንታይ መሊስካያ? ሳልሰይቲ እንታይ መሊስካያ? እዚኣ ከ እንታይ ጌርካያ? እንዳበልካ ዝግበር ዋዕዋዕታ ኣሎ ኣብ መንጎ ተምሃሮ። እንታይ ሳዕቤናት እዩ ዘምጽእ? ነቲ ተምሃራይ የድሊ ድዩ ከ? ኣብዚ እስከ ተመክሮኻ። ዝኾነ ሰብ ብኡ እንዲ ዝሓልፍ፣ ንስኻ ሕጂ ብኡ ስለ ዝሓለፍካ ትፈልጦ ኢኻ። ዝኾነ ሰብ ከምኡ ክትብሎ ከለኻ ግን እቲ ኣብኡ ደይበጽሐ ዋላ ንገሮ ኣይሰምዓካን እዩ። ብኡ ዝሓለፈ ናይ ብሓቂ ትርጉም ከም ዘይብሉ ፈሊጡ ሕጂ ጌጋ ክብለካ እዩ። ግን ክሰምዕ ኣለዎ ማለት እዩ ኢለ እየ ዝሓስብ። ኩሉ ግዜ ደቂ ሰባት ከምቲ ኣቐዲምና እንዳዕለልናዮ ዝመጻና ምስ ወደቕና ክንመሃር ንፍትን፣ ከምኡ ክንከውን የብልና። ሓደ ካባኻ ዝዓቢ ብኣ ዝሓለፈ ከምዚኣ ክብለካ ከሎ ኣብ ርእስኻስ ክትሕዛ ክትክእል ኣለካ። ንፉዓት ገለ ኢሎም ተሓሲቦምኻ ምጽእ ኢሎም ኮሬክሽን ግበረልና፣ እዚኣ ከመይ ግበረ። ሕጂ እዚ መሊሹ ነቲ ዝመጽእ ፈተናታት ከም ዘይትሰርሕ እዩ ዝገብረካ እምበር፣ ለውጢ ንዘይተምጽኣሉ፣ ነቲ ዝሓለፈ ክትብል ነቲ ዝመጽእ ክትምርዞ የብልካ። ንኣብነት እታ ሳብጀክት እሳ እኮ ደይ ስታይካ ክትከውን ትኽእል እያ። ነተን ትኽእለን ሳብጀክት ክትበላሸወልካ ተልያስ እንታይ ኢኻ ትረብሕ? ክስራን እምበር መኽሰብ ዝበሃል የብሉን። ተምጽኦ ለውጢ የለን። ዳሕራይ ኩሉ ዋላ ምስ ተወደአ ምናልባት ሓደን ክልተን ከምኡ ሕቶታት ሕጂ ክትሓትት ትኽእል እያ። ክድገፍ ዘይብሉ ዓይነት ስራሕ ኮይኑ ይስማዓኒ። ጽቡቕ። ናብ ኮለጅ ክንሰግር። ኮለጅ ከመይ እዩ ነይሩ? ካብቲ ዝጸንሐ ሃይስኩል ንማትሪክ ምድላው፣ ናይ ማትሪክ መጽናዕቲ በብዓይነቱ ርኢናዮ። ናይ ኮለጅ መጽናዕቲ ፍሉይነቱ እንታይ እዩ? ኮለጅን እቲ ቅድሚ ሳዋ ደሎ ክልተ ፍልይ ዝበሉ እዮም ማለት እዩ። እንታይ ብምሉእ እቲ ዝሓለፍካዮ ንማትሪክ ጽቡቕ ነጥቢ ምምዝጋብ እንዲ፣ እቲ ትምህርቲ ናይ ሃይስኩል ዝለዓለ ሚእታዊት መምህር ይሽፍኖ። ንስኻ ድማ እቲ መምህር ዝበለካ ትደግም ዶ ኣይትደግምን፣ ቁሩብ ከኣ ናትካ 20 ሚእታዊት ከኣ ደሓን ናትካ ካብቲ መምህር ደይመሃረካ ባዕልኻ ሃሰውሰው ትብለሉ ክህሉ ይኽእል። እዚ ኢልና እንድሕር ደኣ ሓሲብናዮ ትምህርቲ ናይ ሃይስኩል፣ ናይ ኮሌጅ ትምህርቲ ካብኡ ፍልይ ደብሎ ቀንዲ እስኻ ትሽፍኖ፣ ካልኣይ ከኣ እቲ በይንኻ ኮንካ ትመሃሮ ነገር ማለት እዩ። ብናትካ ሓላፍነት ወለዲ ወዲኦም እዮም። ድሕሪ ኮሌጅ ሓላፍነት ናትካ እዩ እምበር ኣነ ናይ ወለዲ ኮይና ኣይስምዓኒ። ምኽንያቱ ዓቢኻ ኢኻ። ድሕሪ ናይ ሳዋ 18 ጌርካ ኣለኻ ማለት እዩ። ከምዚ ኢልካ እንድሕር ደኣ ሓሲብካ ሓላፍነት ብምሉኡ ኣብ ርእስኻ እዩ ዘሎ ማለት እዩ። ምሉእ ናጽነት ኣለካ። ስለ ዝዓበኻ ወለድኻ ጸቕጢ ኣይገብሩልካን እዮም። ብኡ መጠን ከኣ ሓላፍነት ናይ ነብስኻ ኣለካ። ሕጂ ቀንዲ ነቲ ናጽነትካ ከመይ ጌርካ ትጥቀመሉ ሓደ ካብቲ ወሳኒ ኮይኑ፣ 30 ሚእታዊት መምህር ይምሃረካ ንበሎ። ዝተረፈ 70 ሚእታዊት ባዕልኻ ኢኻ ትምልኦ። መምህርሲ የማእዝነካ፣ እንታይ ዓይነት መጽሓፍ ክትጥቀም ኣለካ፣ ከም መወከሲ መምህር እምበር ዝበዝሐ ናትካ ጻዕሪ እዩ። ቁሩብ ኣብ ፍረሽ ከም ተመክሮ ክነግረካ፣ ድሕረ ባይታ ይሓተካ እዩ። ገለ ተምሃራይ ፊዚክስ ኣይክእላን ኢሉ ቀዲሙ ገና 10ይ ክፍሊ ከሎ ኢዱ ይህብ፣ ይገድፎ በቃ። እታ ፊዚክስ ግን ኣበይ ትረኽቦ? ኣብ ፍረሽ ትረኽቦ። ሕጂ እንታይ እዩ ክገብራ ነዚኣ? ምሳይ ዓበየት ብጣዕሚ እያ ትኸብዶም። ዋላ ብሰንኪ ንሳ ይተርፉ ማለት እዩ። ሕጂ ሳይንስ ትኾንካ እቶም መሰረታውያን ሳብጀክታት ግድን ኢኻ ክትቃለሶም ዘለካ። ምክንያቱ በቲልካ በቲልካ ተጠዊኻ ክትረኽበካ እያ ማለት እዩ። ጸቕጢ ከዓ ሓቂ ሓይሽ ብጣዕሚ እዩ ሓደገኛ። እቲ ናይ መጽናዕቲ ግዜ ሰብ ክንደዚ ሰዓት ስለ ዘጽንዐ ንስኻ ክንድኡ ሰዓት ተጽንዕ ኣለካ ማለት ኣይኮነን። ሙሉእ ለይቲ ስለ ዝሓደረ ሓደ ትፈልጦስ ሙሉእ ለይቲ ክትሓድር ኣለካ ማለት ኣይኮነን። ክንደይ ሰዓት ኣጽኒዕካ እዩ ዝርዳእካ ንዓኻ፣ መዓስ ኣጽኒዕካ እዩ ዝርዳእካ፣ ከመይ ዓይነት ሜላ ኣጸናንዓ ነንሕድካ ምርድዳእ ድዩ፣ በይንኻ ጽምው ዝበለካ ግዜ ድዩ ዝርዳእካ፣ ነዚ ክተለሊ ክትክእል ኣለካ። እዚ እስኻ መን ምዃንካ ዳኣልካ ክትፈልጥ ዘለካ እምበር ካልእ ዝጥቀመሉ ሜላ ኣይኮንኳን ክትጥቀመሉ ክትፍትን። ብዙሕ ዓመታት ሓሊፍካ ኢኻ ዘዕውተካ ሜላ ክተለሊ ኣለካ። ቀዲምካ ግን ነቶም ቅድሚኻ ዝሓለፉ ክትውከሶም ክትክእል ኣለካ። ጥራይ ፍልጠት ምእካብ ኣይኮነን ኣብ ኮሌጅ ዘዕውተካ። ኣቐዲሙ ከምዚ ክትገብር ኣለካ፣ ከምዚ ክትገብር ኣለካ ኢሉ ዝምዕደካ ቅድሚኻ ዝሓለፈ የግድሰካ እዩ። ተመክሮ የግድሰካ እዩ። ግን ጽባቐን ሕማቕን ከዓ ክትፈልጥ ኣለካ። ንኣብነት ሓደ ሰብ ሙሉእ ለይቲ ከጽንዕ ዝሓድር ተኾይኑስ ከምኡ ክተጽንዕ ኣለካ ማለት ኣይኮነን። ዓቕምኻ ክትፈልጦ ኣለካ። ምስ ጥዕናኻ፣ ምስ ኣእምሮኻ፣ ምስ ኣተዓባብያኻ ዝተኣሳሰር ትመርጽ። ጽቡቕ። ብዘይካዚ ከም ተወሳኺ ዝረአ እውን ኣሎ። ንሕና ኣብ ሃይ ስኩል 30 ገጽ ዘለዋ ምዕራፍ ንሰለስተ ሰሙን ንሓደ ወርሒ ኢና ነጽንዓ ነይርና። ኣብ ኮሌጅ ሓፍ ዘይብል መጽሓፍ እዩ ዝዳሎ። ምስዚ ንኽትመዓራረ ቀዲምካ ክትገብሮ ዘለካ ወይ ድልውነትካ እንታይ ክኸውን ኣለዎ? ዝለዓለ ሚእታዊ 70 80 ሚእታዊት ኢልካ ተሓሲብካ ናይ መምህርቲ 20 ሚእታዊት ኢልና ተሓሲብና እሱ ዶ? እቲ ሓደ ወገን ስፍሓቱ እቲ ትምህርቲ ከዓ ሰፊሕ እዩ። ስለዚ ነዚ ኩሉ ክትገብር ተኾንካ ግዜ ማራ እዩ ኣገዳሲ ማለት እዩ። ሜላ ጌርካ ነቲ ብዙሕ ዘሎ እቲ ኣገዳሲ ነጥቢ ተውፅኦ ከዓ ሜላ ይሓተካ እዩ ማለት እዩ። መስመር ብመስመር ከተጽንዖ ድሕር ደኣ ፈቲንካ እቲ ዓቕሚ ናይ ርእስና እውን ኣይክእሎን እዩ። እንጂ እንታይ እንታይ ኣገዳሲ ኢኻ ክትሕዝ ዘለካ? እቲ ቀንዲ ሓሳብ ኣብኡ ደሎስ እንታይ እንታይ እዩ ድብል ደሎ ክተውፅእ ክትክእል ኣለካ። እወ ናይ ጽሟቕ ትጽሕፈላ ትህልወካ፣ ትጸሙቕ ክዝክራ እንድሕር ደኣ ኮንካ ኣብታ መጽሓፍ ብምሉእ ኣይኮንካን ክትደልያ ሽዑ። ምንስ ኢልካ ኣብታ መወከሲኻ ክትረኽበላ ትኽእል። መወከሲ ግድን ክትህልወካ እያ። ዝበዝሐ ግዜኻስ መምፅኢኻ ዕላማ ትምህርቲ ክሳብ ዝኾነ ንዕኡ ኢኻ ክትቦ ዘለካ። ኣይትዘናጋዕ ጠቕላላ ማለት ኣይኮነን፣ ግን ዕላማኻ ብዘይስሕት መንገዲ ክትሕልዎ ክትክእል ኣለካ። ሳዋ ኣገዳሲት ናይ ቅድመ ኮሌጅ መዳለዊት ሳዋ እያ። ምኽንያቱ ብዙሕ መጽሓፍቲ ስለ ትፍትሽ ንኣእምሮኻ ኣላሚድካዮ ትጸንሕ መጽሓፍቲ ምፍታሽ። ኣለይቲ ወይ ወለዲ ንብሎም ኣብ ሳዋ ዘለዉ ናይ መጽናዕቲ ግዜ ይፈልዩልካ፣ ናይ ስራሕ ግዜ ይፈልዩልካ፣ ኩሉ ስለ ዝፈልዩልካ ጽቡቕ ኣገባብ እንዳተምሃርካ ኢኻ ትዓቢ። ካልኣይ ከኣ ንንውሕ ዝበለ ግዜ ናይ ምንባብ ዓቕሚ እውን እንዳጥረኻ ኢኻ ትኸይድ ኣብ ሳዋ። ስለዚ ጽብቕቲ መዳለዊት ንኮሌጅ እያ ኮይና ትስምዓኒ ብናተይ። ናትካ ከመይ ትሪኣ? ናይ ግዜ ምሕደራ ኣብ ሳዋ ኢኻ ቀንዲ ትመሃረሉ። ሰዓታት ኩሉ ፍሉጥ እዩ። እዚ ከምኡ ስለ ዝኾነ ኣብ ኮሌጅ ሕጂ ብጣዕሚ ይሕግዘካ እዩ ማለት እዩ። ትምስሓሉ ሰዓት ፍሉጥ እዩ። ናይ ኮሌጅ እውን ትምስሓሉ ሰዓት ፍሉጥ እዩ። ትድረረሉ ሰዓት ፍሉጥ እዩ። ናይ ክላሳት ሰዓታት ፍሉጥ እዩ። ኣብኡ ተኾይኑ እውን ናይ ክላሳት ሰዓታት ፍሉጥ እዩ። ፕሪ ኮሌጅ እያ ሳዋ። በይንኻ ኣብ ዓዲ ምስ ስድራኻ ነርካ፣ ምስ ኩሉ ብሄራት፣ ምስ ኩሉ ሕብረተሰብ ሳዋ ማለት እዩ። ብምሉእ ተላሊኻ እታ ኮሌጅ እውን ንሳ ካብ ኩሉ ሕብረተሰብ ሒዛ ትኣቱ ማለት እዩ። ኣብዚ ከዓ ቀንዲ ጸለውቲ ኮይኑ ዝስምዓኒ ኣዕሩኽትኻ መተዓልልትኻ ከዓ ይውስኑኻ እዮም ማለት እዩ። ቅዱሳት እንድሕር ደኣ ኮይኖም ብዘይተረዳእካ ምኽንያት ዋላ ንስኻ ቅዱስ ኢኻ ትኸውን። ጽልዋ መዘና ዝበሃል ሲ ብዘይርዳእካ መንገዲ እዩ ኣባኻ ዝሰርጽ። እዚ ንፉዕ ክትከውን እንተኾንካ፣ ዕዉት ክትከውን እንተኾንካ፣ ዕዉታት ኣብ ጎንኻ ምህላው ኣገዳሲ ኮይኑ ይስምዓኒ። እዚ ከዓ ክተስተውዕለሉ ዘለካ ነገራት ማለት እዩ። ምስ ከማኻ ዓይነት መጽናዕቲ ዘለዎ ክትመሓዞ እቲ ኣገዳስነቱ። ንኣብነት ሕጂ ኣነ ካብ ቀዳማይ ክሳብ ራብዓይ ዓመት እንድሕር ደኣ ርኢና፣ ዋላ እቲ ኣቃውማ ማለት እዩ፣ ካብ ካልእ ዞባታት መጺና መደቀሲ መንግስቲ ዝሃበና ኮይንና ንመሃር ነበርና። እቶም ደቂ ገዛ ዝነበርና ብምሉእና ሓንቲ ዲፓርትመንት ኢና። እዚ እንታይ ጥቕሚ ኣለዎ መሲልካ? ሓደ እቲ ናይ ምትሕግጋዝ ኣብ ቦትኡ ሃልዩ፣ እቲ ካልኣይ ነገር ፈተና ክህልወካ ከሎ ሓደ ዓይነት ረምታ እዩ ዘለካ። ኣነ ከጽንዕ እንተ ደልየስ ዋላ ታሽዓ ግዜስ ከጽንዕ እዩ ዝደሊ። ስለዚ ምርብባሽ ዝበሃል የለን ማለት እዩ። ንኣብነት ፈተና ውድእ ምስ በልካስ ትዛነየሉ ሰሙን ገለ ትህሉ። ንሳ ሕጂ ኩላኻ ብሓንሳብ ትዛነየለ። ሕጂ ኣብ ከምዚ ጥቕሚ ነይርዎ ማለት እዩ። ባዕሉ እቲ ኩነታትሲ ብሓንሳብ ከም ዝኸይድ ዝገብረካ። ብፍላይ ትምህርቲ ክትዕወት እንተኾንካ ምስ ከማኻ ዓይነት ክትሓጋገዝ ብጣዕሚ እዩ ጽቡቕ። ጽቡቕ። ኣብ ኮሌጅ መጠን ምንባብ ተዓጻጻፊ ምዃኑ፣ ዝያዳ ግዜ ዝደሊ መጽሓፍቲ ክትፍትሸሉ ዘለካ ምዃኑ ኣቐዲሙ እቲ ሰብ እውን ኣምር ሒዙ ክጸንሕ ክኽእል ኣለዎ። ዓርከ መሰታ ምምራጽ እውን ኣብ ኮሌጅ ኣገዳሲ ነገር ምዃኑ ኢኻ ኣምጺኻዮ። ኩሉ ግዜ ተምሃሮ ኮሌጅ ዝብልዎ ኣሎ፣ ጥፋእ ዝበሎ ፍሬሽ ምስ ራብዓይ ዓመት ይመሓዞ ዝብልዎ ኣሎ። መሓዛኻ ወዲ ናትካ ዓውዲ ሓደ ዓይነት ትምህርቲ ስለ ዘለካ ከረዳእካ ተኮይኑ ንነብሱ እንዳተረድአ ስለ ዘረዳእካ ጸገም የብሉን ማለት እዩ። እሞ ዮናታን ሰሎሙን፣ ኣብ ኮሌጅ ኣዝዩ ብዙሕ ሜላታት ክህልወካ ከም ዘለዎ ኢኻ ክትገልጸልና ጸኒሕካ። ናይ ሎሚ ግዜና ድማ ኣብ ምዝዛሙ እዩ ዝመስል ዘሎ እሞ ዝተረፈ ዕላልና ኣብ ዝቕጽል ሰሙን ክንቅጽሎ ኢና። ዝኸበርኩምን ዝኸበርክንን ሰማዕትና፣ ኣብ ኮሌጅ ጥዕና ብዓውዲ ስነ መድሃኒት ብልዑል ነጥቢ ምስ ዝተመረቐ ዮናታን ርእሶም ሰሎሙን ኢና ክንዕልል ጸኒሕና። ንበዓል ሞያ ስነ መድሃኒት ዮናታን ርእሶም ሰሎሙን ብስምኩም እናመስገና፣ ሰማዕትና እውን ስለ ምክታልኩም ኣዚና ነመስግን። ዝመጽእ ሰሙን ብሰላም የራኽበና። ክሳብ ሽዑ ሰላም ቅነ።